ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሎሚ ሓሙስ 20 ሰነ ሰዓት 9 ምስ ተዳለወ ዜናታት ውሽጥን ወጻእን እንሆ። ክብርን ሞገስን ንሰማእታትና እናበልኩ ምሳኹም ዝጸንሕ ለዋም ተኽለ። ብኣርእስተ ዜና ክፍልም። 20 ሰነ መዓልቲ ሰማእታት ኤርትራ ኣብ ውሽጢ ሃገርን ወጻእን ብልዑል ሓበን ተዘኪራ። ኣብ ሰሜናዊ ቀይሕ ባሕሪ 20 ሰነ ብደረጃ ዞባ ብዝተፈላለዩ መደባት ኣብ ባጽዕ ተዘኪራ። ልኡኽ ኤርትራ ኣብ ኣኼባ ቤት ምኽሪ ሰብኣዊ መሰላት ሕቡራት ሃገራት መደረ ኣስሚዑ። ሩስያን ቬትናምን ኣብ ሓይሊ ጽላታት ብሓባር ክሰርሓ ተሰማሚዐን። ብደረጃ ዓለም መጠን ተጠቃምነት ከሰል እናወሰኸ ይኸይድ ከም ዘሎ ተገሊጹ። ንግዳዊ ምልውዋጥ ሩስያን ኤውሮጳዊ ሕብረትን ኣብ ውሽጢ 25 ዓመታት ናብ ዝተሓተ ደረጅኡ ወሪዱ። ናብ ዝርዝሩ ክንሰግር፣ 20 ሰነ መዓልቲ ሰማእታት ኤርትራ ኣብ መካነ መቓብር ሓርበኛታት ዕምባባ ብምንባር፣ ሽምዓን ጥዋፍን ብምብራህን ስነ-ጥበባዊ መሰናድኦታት ብምቕራብን ብደረጃ ሃገር ብልዑል ሓበን ተዘኪራ። ወኪልና ዮናታን ነዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ዳናይት ገብረሂወት ከተቕርቦ እያ። 20 ሰነ መዓልቲ ሰማእታት ኤርትራ ኣብ ውሽጢ ሃገርን ወጻእን ብልዑል ሓበን ተዘኪራ። ኣብ ከተማ ኣስመራ ሎሚ ካብ ሰዓት 7 ንግሆ ካብ ጎደና ሰማእታት ድሕሪ ዝተገብረ ናይ እግሪ ጉዕዞ፣ ኣብ መካነ መቓብር ሓርበኛታት ኣስመራ ኣብ ዝተኻየደ ወግዓዊ ስነ ስርዓት፣ ፕሬዚደንት ኢሳያስ ኣፈወርቂ ንኽብሪ ናይቶም በጃ ሃገርን ህዝብን ዝሓለፉ ጀጋኑ ሰማእታት ኣኽሊል ዕምበባ ኣንቢሩ። ድሕሪ እዚ ላዕለዎት ሰበ ስልጣን መንግስትን ግንባርን፣ ኣዘዝቲ ሰራዊት፣ መራሕቲ ሃይማኖት፣ ኣብ ኤርትራ ዝመደበሮም ዲፕሎማሰኛታትን ኣሽሓት ነበርቲ ኣስመራን ኣብ ዝተረኽብሉ መደብ፣ ንትርጉም መስዋእትነትን ዝኽሪ 20 ሰነን ዘንጸባርቕ ስነ-ጥበባዊ መሰናድኦታት ቀሪቡ። ትማሊ 19 ሰነ ምሸት ድማ ህዝቢ ኤርትራ ኣብ ውሽጥን ወጻእን ሽምዓን ጥዋፍን ብምውላዕ ንሰማእታቱ ብልዑል ክብርን ሓበንን ዘኪሩ። ኣብ ከተማ ኣስመራ ብባንድ ምረሻ ዝተመርሐ ዓሰርተታት ኣሽሓት ህዝቢ ዝተሳተፎ ሰልፊ ሽምዓ፣ ካብ ጎደና ሰማእታት ብጎደና ሓርነት ኣቢሉ ክሳብ ሜዳ ባሕቲ መስከረም ድሕሪ ምጉዓዝ፣ ንርዝነት እታ ዕለትን ሕድሪ ሰማእታትን ዝተዳለወን ብቐጥታ ዝተፈነወን ባህላዊ መሰናድኦ ቀሪቡ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ኣብ ዘስምዖ ቃል፣ ሕድሪ ሰማእታት ዝተሰከመ ወለዶ ንህዝብን ሃገርን ኣቕሲኑ ከም ዘሎ ብምጥቃስ፣ ህዝቢ ሙሉእ ራህዋን ቅሳነትን ክረክብ፣ ሕጂ እውን ሕድሪ ሰማእታትና ብግብሪ ክፍጸምን ከነኽብርን ዳግማይ መብጽዓና ንሕድስ ኢሉ። ኣብ ኩለን ዞባታት ሃገርና እውን እታ ዕለት ኣብ መካነ መቓብር ሓርበኛታት ዕምባባ ብምንባር፣ ሽምዓን ጥዋፍን ብምብራህን ስነ-ጥበባዊ መሰናድኦታት ብምቕራብን ብልዑል ሓበን ተዘኪራ። በዚ ኣጋጣሚ ሎሚ ልክዕ ሰዓት 1 ድሕሪ ቀትሪ ምስ ኮነ፣ እቲ ልሙድ ብኤሪ ቲቪን ድምጺ ሓፋሽ ኤርትራን ብቐጥታ ዝምራሕ፣ ኣብ ውሽጢ ሃገርን ወጻእን ዝነብሩ ዜጋታት ኣኣብ ዘለውዎ ዝተሳተፍዎን ብሕልና ምስ ሰማእታቶም ዝተራኽብሉን ሓባራዊ ናይ 1 ደቂቕ ናይ ዝክረ ሰማእታት መደብ ተኻይዱ። መዓልቲ ሰማእታት ኤርትራ ብደረጃ ዞባ ደቡብ 20 ሰነ መዓልቲ ሓበን ብዝብል ቴማ ኣብ ሓወልቲ ሰማእታት መንደፈራ ብክብ ዝበለ ስነ ስርዓት ተዘኪራ። ብ19 ሰነ ኣብ ሰዓታት ምሸት ብኣሽሓት ዝቑጸር ህዝብን ኣባላት ሓይልታት ምክልኻል ምስ ተሳተፍዎ ሰልፊ ሽምዓ ዝጀመረ መደብ፣ ብምውላዕ ሽግ ሰማእቲ፣ ምንባር ኣኽሊል ዕምባባ ኣብ ሓወልቲ ሰማእታት፣ ከምኡ ስነ-ጥበባዊ መሰናድኦታት ቀጺሉ ኣምስዩ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ኣብ ዘስምዖ ቃል፣ ስለ ናጽነትን ሉዓላውነትን ዝተሰውኡ ጀጋኑ ሰማእታት ዝገደፉልና ሕድሪ ብግብሪ ብምትርጓም ክንድብሶም ኣዘኻኺሩ። ብኻልእ ወገን፣ ብ18 ሰነ ብምውሃድ ክፍሊ ባህልን ስፖርትን ሃማመተኤ ዞባ ደቡብን ዝተዳለወ መደብ ዝኽሪ ዜማ ኣብ መንደፈራ ኣዳራሽ ኮዶ ሕምባሻ ቀሪቡ። ኣብቲ ብምውላዕ ሽምዓ ዝተሰነየ መደብ፣ ብመንእሰያት ዝፈረየ ባህላውን ስነ-ጥበባውን ትሕዝቶታት ቀሪቡ። ምስዚ ብዝተኣሳሰር፣ 20 ሰነ ኣብ 12 ንኡስ ዞባታት ደቡብ ብሰልፊ ሽምዓን ካልእ መደባትን ከም እተዘከረት ወኪላት ኤሪና ሓቢሮም። ብተመሳሳሊ፣ 20 ሰነ መዓልቲ ሰማእታት ኣብ መላእ ዞባ ሰሜናዊ ቀይሕ ባሕሪ ብሰልፊ ሽምዓ፣ ማእቶታዊ ወፈራታት፣ ምሕጋዝ ስድራ ስዉኣትን ካልእ ንጥፈታትን ተዘኪራ። ብዞባ ደረጃ ብ19 ሰነ ኣብ ከተማ ባጽዕ ካብ ሲነማ ስጋለት ክሳብ ሓወልቲ ሰማእታት ጥዋለት ኣብ ዝተኻየደ ሰልፊ ሽምዓ፣ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ እትርከቦም ሰበ ስልጣን መንግስትን ግንባርን፣ ከምኡውን ብርክት ዝበሉ ነበርቲ ከተማ ባጽዕን ኣባላት ሓይልታት ምክልኻልን ተሳቲፎም ነይሮም። ሎሚ 20 ሰነ ኣብ ሰዓታት ንግሆ ድማ ብርክት ዝበለ ነባሪ ከተማ ባጽዕ፣ ሰራሕተኛታት መንግስቲ፣ ኣባላት ሓይልታት ምክልኻልን ካልኦትን ዝተሳተፍዎ ናይ እግሪ ጉዕዞ ካብ ሕጽብሎ ክሳብ መቓብር ሓርበኛታት ተኻይዱ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ መቓብር ሓርበኛታት ኣኽሊል ዕምባባ ድሕሪ ምንባር ኣብ ዘመሓላለፈቶ መልእኽቲ፣ መብጽዓ ስዉኣትና ብግብርን ሕልናን ሕድሪ ዘሰክመና ምዃኑ ብምጥቃስ፣ ብልምዓትን ምኽባር ሉዓላውነትን ክንድብሶም ሓላፍነት ነፍሲ ወከፍ ዜጋ ምዃኑ ኣገንዚባ። ክልቲኡ ኣጋጣሚታት ብባህላውን ስነ-ጥበባውን መሰናድኦታት ማዕሪጉ ነይሩ። ልኡኽ ኤርትራ ሎሚ 20 ሰነ ኣብ ጀኔቫ ኣብ ዝተኻየደ ኣኼባ ቤት ምኽሪ ሰብኣዊ መሰላት ሕቡራት ሃገራት መደረ ኣስሚዑ። ምልከት ጸብጻብ ዝተዳለወ ትሕዝቶ ኣሎ፣ ሚካኤል ሓድጉ ከቕርቦ እዩ። ልኡኽ ኤርትራ ሎሚ 20 ሰነ ኣብ ጀኔቫ ምስ ፍሉይ ጸብጻቢ ቤት ምኽሪ ሰብኣዊ መሰላት ሕቡራት ሃገራት ኣብ ኤርትራ ኣብ ዝተገብረ ርክብ መደረ ኣስሚዑ። ፈጻሚ ጉዳያት ቀዋሚ ልኡኽ ኤርትራ ኣብ ጀኔቫ ኣቶ ሃብቶም ዘርኣይ ኣብ መደርኡ፣ ዓመት መጸ ንኤርትራ ንምድዋንን ንምስይጣንን ዝካየድ ተግባራት፣ ሎሚ ዓመት ምስ 20 ሰነ መዓልቲ ሰማእታት ኤርትራ ምግጣሙ፣ እዛ ዕዝዝቲ ዝኾነት ዕለት ድማ ብገሃሲ ባህርያዊ ዘሎ ቴክኒካዊ ምጉት ተዓብሊላ ትሓልፍ ምህላዋ ዘጉሂ ምዃኑ ብምሕባር፣ እዛ መርኣያ ዘይሕለል ቃልስና ንፍትሕን ናጽነትን ዝኾነት ዕለት፣ ዕለተ ኣስተንትኖ እምበር ዕለተ ሓዘን ከም ዘይኮነት ገሊጹ። ንልዕሊ 10 ዓመታት ኤርትራ ነቲ ነጺሉ ዘጥቅዕ መዝነት ናይዚ ባይቶ ዘለዋ ተቓውሞ ምስናይ ምኽንያቱ ክትሕብር ጸኒሓ ዝበለ ልኡኽ ኤርትራ፣ ቅድሚ 74 ዓመታት እውን ዘይገሃስ መሰል ኤርትራውያን ንርእሰ ውሳነ፣ ንስለ ስሱዕ ስትራቴጂያዊ ረብሓታት ገለ ኣባላት ናይዚ ቤት ምኽሪ ተባሂሉ ገንሸል ክኸውን ከም ተፈርደ፣ ብሰንኩ ድማ ህዝቢ ኤርትራ ኣደዳ ዘስካሕክሕ ግፍዕታትን ግህሰት ሰብኣዊ መሰላትን ከም ዝኾነ ብምዝካር፣ ዕላማ ቃልሱ ንናጽነት ጥራይ ዘይኮነ፣ ንማሕበራዊ ፍትሒ፣ ማዕርነትን ሰብኣዊ መሰላትን ክኸውን ግድነት ከም ዝነበረ፣ ኣንጻር ኩሉ መሰናኽላት ገጢሙ ንዝተጨበጦ ግብራዊ ናጽነት ድማ፣ ውድብ ሕቡራት ሃገራት ብዝተኸታተሎ ረፈረንዱም ከም ዘውሓሶ ኣብሪሁ። ልኡኽ ኤርትራ ኣስዒቡ፣ እተን ኣንጻር ኤርትራ ንዝቐንዐ ውሳነ ዘዳለዋን ነቶም ብስም ተጣበቕቲ ሰብኣዊ መሰላት ነዚ ጸብጻብ ንምውዕዋዕ ንዝሰርሑ ዝመወላን ሃገራት፣ እተን ከም ኣውሓስትን መሰኻኽርን ሞራላውን ሕጋውን ጉቡኣተን ዕሽሽ ብምባል፣ ዶባዊ ግጭት ክናዋሕ ዝገብራ ምዃነን ብምሕባር፣ ክከዓብ ዘለዎ ተግባራት ከም ዝኾነ ኣስሚሩሉ። መደብ ሃገራዊ ኣገልግሎት ኣብ ኤርትራ ሎሚ ዓመት መበል 30 ዓመት ምጅማሩ ክጽንብል ምዃኑ፣ በዚ መደብ እዚ ዝሓለፉ ኣሽሓት መንእሰያት ድማ መሰረት ምዕባለ ኤርትራ ከም ዘንጸፉ ብምግላጽ፣ ነዚ ብሰንኪ ግዳማዊ ተጻብኦታት ዝተናውሐ መደብ ከም ምኽንያት ብምቕራብ፣ ዘይምስሉ ንምሃብ ንብዓት ሓርገጽ ከፍስሳ ምፍታንን ድማ ስግንጢር ከም ዝኾነ ገሊጾም። ኣብ መወዳእታ፣ ሰብኣዊ መሰላት ኣብ ኤርትራ ብሰብኣዊ ምዕባለ፣ ሰብኣዊ ድሕነትን ሰብኣዊ ክብርን ዝዕቀን ምዃኑ ብምጥቃስ፣ ን9 ዓመታት ዝቐጸለ ዘይሕጋውን ዘይርትዓውን እገዳ ሕቡራት ሃገራት፣ ከምኡ እውን ንልዝብን ምሕዝነትን ዝጻረር ቀጻሊ በይናዊ ኣስገዳዲ ስጉምትታት ዝሃንደሱን ዝውስኑን ሓይልታት፣ ኣብ ጉዳይ ሰብኣዊ መሰላት ኣብ ኤርትራ ኣትዮም ክዛረቡ ሞራላዊ ስልጣን ከም ዘይብሎም ኣፍሊጡ። ኣብ ዞባ ማእከል ንኡስ ዞባ ገላ ነፍሒ ኣብ ዝርከብ መካነ መቓብር ሰማእታት ላምዛ ሰሓርቲ ንዝኽሪ 20 ሰነን ስለ ናጽነትን ሉዓላውነትን ዝተኸፍለ ዋጋን ዘንጸባርቕ ዝኽሪ ሓበን ተኻይዱ። ኣብቲ ብ19 ሰነ ዝተኻየደ፣ ሰበ ስልጣን መንግስትን ግንባርን ከምኡውን ነበርቲ ከባቢ ዓድታት ዝተረኸብሉ መደብ፣ ኣመሓዳሪ ከባቢ ዓዲ ሓውሻ ኣቶ ገብረህይወት እስቲፋኖስ፣ ናይ ሎሚ ዓመት ዝኽሪ 20 ሰነ ኣብቲ ኣብ 1977 78 መስተንክራዊ ጅግንነት ዝተፈጸመሉ ግንባር ላምዛ ሰሓርቲ ምክያዱ፣ ታሪኽ ናብ ሓደስቲ ወለዶታት ንምትሕልላፍ ደራኺ ተራ ከም ዘለዎ ገሊጹ። ኣመሓዳሪ ምምሕዳር ንኡስ ዞባ ገላ ነፍሒ ኣቶ መሓሪ ዮሃንስ ብግድኡ፣ ሰማእታትና ረብሓ ህዝብን ሃገርን ብምቕዳም ክቡር ዋጋ ከፊሎም ዘረከቡና ናጽነት ከም ብሌን ዓይንና ክንሕልዋን ብልምዓት ክንድርዓን ሕድሪ ከም ዘለና ገሊጹ። ኣብቲ ዕለት ብሰብ ውዕሎ መግለጺ ክወሃብ እንከሎ፣ ዕድመ ዝተገብረሎም ገዳይምን መንእሰያትን ስነ-ጥበባውያን ድማ ንትርጉም 20 ሰነ ዝውክል መሰናድኦታት ኣቕሪቦም። እዚ ከምዚ ኢሉ እንከሎ፣ ብመኮነን ጎስጓስን ሓበሬታን ሚኒስትሪ ምክልኻል ዝተወደበ ስእልታት ናይቶም ኣብ ምምጻእ ናጽነትን ምኽባር ሉዓላውነትን በጃ ዝሓለፉ ስፖርተኛታት ዝውክል ስእላዊ ምርኢት ካብ 17 ክሳብ 20 ሰነ ኣብ ቀጽሪ ህንጻ ምምሕዳር ዞባ ማእከል ቀሪቡ። ሰራሕተኛታት ትካላት መንግስቲ ኣብ ዞባ ሰሜናዊ ቀይሕ ባሕሪ፣ ጨንፈር ሚኒስትሪ ጥዕና ዞባ ማእከል፣ ከምኡውን ነበርቲ ከተማታት ሰንዓፈን ከረንን ብምኽንያት ዝኽሪ 20 ሰነ ሓገዝ ንስድራ ሰማእታትን ካልእ ዝተፈላለየ መሰናድኦታትን ኣካይዶም። ወከልቲ ርኤና ኢብራሂም ዑመር፣ መሓመድ ኣይፈራሕን ቤቴል ሰለሙንን ዝለኣኸዎ ትሕዝቶታት መልክዕ ጸብጻብ ተዳልዩ ኣሎ። ኣርሴማ ኣስመሮም ከተቕርቦ እያ። ኣብ ባጽዕ ዝነጥፉ ሰራሕተኛታት ትካላት መንግስቲ ብምኽንያት 20 ሰነ ንስድራ ስዉኣት ገንዘባዊ ደገፍ ገይሮም። እቲ ብሰራሕተኛታት ምምሕዳር ከተማ ባጽዕ፣ ጨንፈር ቱሪዝም፣ ኢሚግሬሽንን ዜግነትን፣ ጉምሩክ፣ ፋብሪካ ቱቦ ፕላስቲክን ኤሪቴልን ዝተዋጽአ 90,000 ናቕፋ ን15 ስድራ ስዉኣት እዩ ተመቓሪሑ። ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ኣብ ዘስምዖ ቃል፣ ስድራ ስዉኣት ንምድጋፍ ዝተወስደ ተበግሶ ኣካል ናይቲ ንምእላዮም በብእዋኑ ዝካየድ ጻዕሪ ከም ዝኾነ ብምግላጽ፣ ተሳትፎ ናይ ነፍሲ ወከፍ ዜጋ ክዓዝዝ ኣዘኻኺሩ። ብዘይካዚ፣ ሰራሕተኛታት ምምሕዳር ዞባ ሰሜናዊ ቀይሕ ባሕሪ፣ ኣህጉራዊ መዓርፎ ነፈርቲ ባጽዕ፣ ከምኡውን ሰራሕተኛታት ምምሕዳር ሓውሲ ከተማ ጋሕቴላይ ዘዋጽእዎ 66,000 ናቕፋ፣ ኣብ ምምሕዳር ከባቢ ጋሕቴላይ ንዝነብሩ 11 ስድራ ስዉኣት ተኸፋፊሉ። እዚ ከምዚ ኢሉ እንከሎ፣ ብደረጃ ጨንፈር ሚኒስትሪ ጥዕና ዞባ ማእከል ኣብ ኣዳራሽ ሆስፒታል ቤት ምኽሪ ኣብ ዝተኻየደ ብስነ ጥበባዊ ምርኢት ዝተሰነየ ናይ ዝኽሪ መደብ፣ ንኣስታት 60 ስድራ ስዉኣት ገንዘባዊ ሓገዝ ተገይሩ። ብኻልእ ወገን፣ ኣብ ከተማ ሰንዓፈ ብ17 ሰነ ኣብ መቓብር ሓርበኛታት ማእቶታዊ ስራሕ ተኻይዱ። እቲ መደብ ብቐንዱ ኣብ ምኹዓት ጎዳጉዲ፣ ምኹስኳስ ኣግራብ፣ ምስታይ ማይ፣ ከምኡውን ጽሬት ዘተኮረ ምንባሩ ወኪል ኤሪና ሓቢሩ። ብተመሳሳሊ፣ ኣብ ከተማ ከረን ኣብ ዝተፈላለያ ጨናፍር ሚኒስትሪታትን ምምሕዳራትን መደባት ዝኽሪ ሓበን ተሰላሲሉ። እቲ መደባት ንዝተሓልፈ ገድላዊ ህይወት ዘንጸባርቕ ስእላዊ ምርኢት፣ ስነ ጥበባዊ ፍርያትን መደብ ዋርሳን ዘጠቓለለ እዩ ነይሩ። ናብ ካልእ ዜና ምስ ንሰግር፣ ብ18 ሰነ ኣብ ሰዓታት ድሕሪ ቀትሪ ኣብ ከተማ ከረን ዝሃረመ ህቦብላ ዝተሓወሶ ዝናብ ኣብ ንብረት ዕንወት ኣውሪዱ። በቲ ንልዕሊ ፍርቂ ሰዓት ዝሃረመ 23.1 ሚሊ ሜተር ዝተመዝገበ ዝናብ፣ ቀጽሪ ቤት ትምህርቲ መባእታ ማእከላይን ካልኣይን ደረጃ ዓንሰባ ክፈርስ እንከሎ፣ ኣብ መባእታን ማእከላይን ደረጃ ኣልናህዳ ድማ ከፊላዊ ምፍራስን ቀጽርን ምቕንጣጥ ዚንጎን ስዒቡ። ብዘይካዚ፣ ዚንጎ ኣዳራሽ ቤት ትምህርቲ ጽሙማን ከረንን ክልተ ብሎካት ትካል ምርባሕ ደርሁ ኣዳልን ብንፋስ ከም እተወስደ፣ ኣብ ቤተ ክርስቲያን ቅዱስ ኣንቶንዮስን ከረን ከፊላዊ ዕንወት ከም ዝወረደ፣ ኣብ ዝተፈላለያ ምምሕዳራት ከባቢ ድማ 18 ኣባይቲ ዚንጎኡ ከም እተቐንጠጠ እቲ ዝበጽሓና ሓበሬታ ኣፍሊጡ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ እዕድም። ኣብ ዜና ወጻኢ ክንሰግር፣ ሩስያን ቪየትናምን ነዳዲ፣ ባህርያዊ ጋዝን ኒክሌሳዊ ስነ ፍልጠትን ኣብ ዝርከቦ ሓያሎ ጽላታት ክተሓጋገዛ ተሰማሚዐን። እቲ ክልተኣዊ ስምምዓት ኣብ ቪየትናም ናይ ክልተ መዓልታት ዑደት ዝፍጽም ዘሎ ፕሬዚደንት ቭላድሚር ፑቲን ሎሚ 20 ሰነ ምስ ፕሬዚደንት ቪየትናም ቶ ላም ኣብ ዘካየዶ ዝርክብ እዩ። ኣብቲ ኣጋጣሚ ሩስያን ቪየትናምን ዞባውን ኣህጉራውን ጸጥታ ንምውሓስ ከም ዝተሓጋገዛ እውን መራሕቲ ክልቲኤን ኣነጺሮም። ቪየትናም ኣብ ዞባ ኤስያ ፓሲፊክ ካብ ቀንዲ መሻርኽቲ ሃገሩ ምዃና ፕሬዚደንት ፑቲን ኣብ ዝሃቦ መግለጺ ኣፍሊጡ። ብ18ን 19 ሰነ ኣብ ሰሜን ኮርያ ምብጻሕ ዝፈጸመ ፕሬዚደንት ፑቲን ምስ ፕሬዚደንት ኪም ጆን ኡን ስትራቴጂካዊ ስምምዓት ከም እተፈራረመ ይዝከር። ዑደት ፕሬዚደንት ፑቲን ኣብተን ሃገራት ከሻቕላ ዝኽእል ኣሜሪካ ብዕቱብ ትከታተሎ ከም እትህሉ ተንተንቲ ፖለቲካ ይእምቱ። ኣብ 2023 መጠን ተጠቃምነት ከሰል ብደረጃ ዓለም ምስ ቅድሚኡ ዝነበረ ዓመት ክነጻጸር እንከሎ ብ1.5 ሚእታዊት ከም ዝወሰኸ ጸብጻባት ሕቡራት ሃገራት ሓቢሮም። መጠን ብከላ ኣየር እውን ብልዕሊ 2 ሚእታዊት ክብ ከም ዝበለ ዝጠቐሱ እቶም ጸብጻባት፣ ሃገራት ደቡባዊ ንፍቀ ክቢ ማለት ግሎባል ሳውዝ ቀንዲ ጠንቂ ናይቲ ክስተት ምንባረን ኣረዲኦም። ዝሓለፈ ዓመት መጠን ተጠቃምነት ተሃዳሲ ጸዓት ብንኡስ መጠን እኳ እንተወሰኸ፣ ምስቲ ኣብ ተጠቃምነት ከሰል ዝተራእየ ናህሪ ክዳረግ ከም ዘይክእል ግና ተገሊጹ። ኣህላኽነት ናይቲ ጠንቂ ብከላ ዝኾነ ከሰል ንምግታእ ክኽተም ዝጸንሐ ኣህጉራዊ ውዕላት ንምትግባር ዛጊት ዝጥቀስ ስጉምቲ ከም ዘይተወስደ እዩ ዝሕበር። ብከላ ኣከባቢ ቀንዲ ጠንቂ ናይቲ እናወሰኸ ዝመጽእ ዘሎ ክሊማዊ ምምዝባል ምዃኑ ክኢላታት ይእምቱ። መጠን ንግዳዊ ምልውዋጥ ሩስያን ኤውሮጳዊ ሕብረትን ኣብ ውሽጢ 25 ዓመታት ናብ ዝተሓተ ደረጅኡ ከም ዝወረደ ተገሊጹ። ብመሰረት ጸብጻባት ቅድሚ 2020 ዓመታዊ ኣስታት 30 ቢልዮን ዩሮ ዝነበረ ንግዳዊ ምልውዋጥ ክልቲኦም ወገናት ኣብዚ እዋን እዚ ናብ ትሕቲ 6 ቢልዮን ዩሮ ወሪዱ ኣሎ። ኤውሮጳዊ ሕብረት ኲናት ዩክሬን ኣመሳሚሱ ኣብ ልዕሊ ሩስያ ዘጽደቖ እገዳን ሩስያ ኣብ ልዕሊኡ ዝወሰደቶ ናይ መልሰ ግብሪ ስጉምትን ጠንቂ እቲ ንግዳዊ ሳዕቤን ምዃኑ ተፈሊጡ። እቲ ተርእዮ ኣብ ልዕሊ ኣባላት ናይቲ ሕብረት ብፍላይ ኣብ ጸዓት ከቢድ ቅልውላው ኣስዒቡ ከም ዘሎ ናይ ቀረባ ተዓዘብቲ ይጠቕሱ። ቁጠባ ሩስያ ግና ዘይከምቲ ኣቐዲሙ ዝተገመተ እወታዊ ገስጋስ የመዝግብ ከም ዘሎ ጸብጻባት የረድኡ። ኣብ 2023 ብ3.5 ሚእታዊት ዝዓበየ ቁጠባ ሩስያ ኣብ ቀዳማይ ፍርቂ ናይዚ ዓመት እዚ ናይ ልዕሊ 5 ሚእታዊት ዕብየት ከም ዘመዝገበ፣ እዚ ድማ ዘመተ ሃገራት ምዕራብ ኣብ ልዕሊ ሩስያ ከም ዘይተዓወተ ዘነጽር ምዃኑ ይግለጽ። ኣብ ህንዲ ዘይሕጋዊ ባህላዊ ኣልኮላዊ መስተ ብምስታዮም 34 ሰባት ሞይቶም። በቲ ኣብ ክፍለ ሃገር ታሚል ናዱ ዘጋጠመ ክስተት ህሱያት ዝርከብዎም ልዕሊ 80 ካልኦት ኣብ ሕክምና ተዓቒቦም ብምህላዎም ቁጽሪ ምዉታት ክዛይድ ከም ዝኽእል ግምታት ኣሎ። እቲ ሓደገኛ መስተ ኣብ ልዕሊ ዝቐረቡ ወገናት ተሪር ስጉምቲ ክውሰድ ምዃኑ መንግስቲ ህንዲ ሓቢሩ። ኣብ ህንዲ ከምዚ ዓይነት ክስተት ከጋጥም ናይ ፈለማ ከም ዘይኮነ ዝጠቐሱ ጸብጻባት ብሰንኩ ህይወት ብዙሓት ሰባት ከም ዝጠፍእ የረድኡ። ፕሬዚደንት ሲሪል ራማፎዛ ንካልኣይ ናይ 5 ዓመት እብረ ንሪፓብሊክ ደቡብ ኣፍሪቃ ክመርሕ ትማሊ 19 ሰነ ቃለ መሓላ ፈጺሙ። ፕሬዚደንት ራማፎዛ ዝመርሖ ሰልፊ ኣፍሪቃዊ ሃገራዊ ባይቶ ማለት ANC ዝሓለፈ ግንቦት ኣብ ዝተኻየደ ባይታዊ ምርጫ ዓብላሊ ድምጺ ክረክብ ብዘይምኽኣሉ ምስ ካልኦት ሰልፍታት ተላፊኑ እዩ መንግስቲ ክቐውም በቒዑ ዘሎ። ፕሬዚደንት ራማፎዛ ኣብ ዘስምዖ መደረ፣ ሓያሎ ፖለቲካውያን ሰልፍታት ዘጣመረ መንግስቲ ክቐውም ምብቅዑ ንሃገሩ መፈለምታ ናይ ሓድሽ መድረኽ ከም ዝኾነ ብምጥቃስ፣ ዘይምዕሩይነት ንምቅላል ከም ዝሰርሕ ቃል ኣትዩ። ሰልፊ ANC ኣብቲ ምርጫ ኣብ 40 ሚእታዊት መናብር ክዕወት እንከሎ፣ ቀንዲ ተቃዋሚ ሰልፊ DA ድማ ኣብ 22 መናብር ምዕዋቱ ዝጠቐሱ ጸብጻባት፣ ክልቲኡ ፖለቲካዊ ሰልፍታት ምስ ካልኦት ሰልፍታት ተላፊኖም መንግስቲ ምቋም ኣብ ፖለቲካዊ መስርሕ እታ ሃገር ዓቢ ዝላ ከም ዝኾነ ምስታ ሃገር ቅርበት ዘለዎም ገሊጾም። ኣብ ከባቢ ኣህጉራዊ መዓርፎ ነፈርቲ ኢንጃሜና ጫድ ኣብ ዝተደኮነ መኽዘን ኣጽዋር ብዘጋጠመ ሓደጋ ባርዕን ነትጒ ተተኮስትን ሰብኣውን ንዋታውን ክሳራታት ከም ዝወረደ ተሓቢሩ። በቲ ብ18 ሰነ ኣብ እዋን ለይቲ ዘጋጠመን ዛጊት ጠንቁ ዘይተነጸረን ሓደጋ ብውሕዱ ትሽዓተ ሰባት ከም ዝሞቱን ኣስታት 50 ከም ዝቖሰሉን ሰብ መዚ ጫድ ገሊጾም። መብዛሕትኦም ዝቖሰሉ ህሱያት ምዃኖም ዝሓበሩ እቶም ሰብ መዚ፣ ቁጽሪ ግዳያት ክዛይድ ከም ዝኽእል ኣሚቶም ኣለዉ። ኣብ ልዕሊ ኣባይቲ፣ መካይንን ካልእ ትሕተ ቅርጽን ዕንወት ከም ዝወረደ እውን ተሓቢሩ። ኣብቲ ቦታ ሓደጋ ዝበጽሐ ፕሬዚደንት መሓመድ እድሪስ ደቢ፣ ንስድራ ግዳያት ጽንዓት ብምምናይ ጠንቂ እቲ ሓደጋ ክምርመርን ዘድሊ ስጉምቲ ክውሰድን ኣዚዙ ኣሎ። ኣሜሪካ ኣብ ጉዳይ ሉዓላዊት ኣካል ቻይና ዝኾነት ደሴት ታይዋን ትፍጽሞ ዘላ ምትእትታው ንምትፍናን ክልቲኤን ሃገራት ናብ ሓደገኛ ኣንፈት ይመርሖ ከም ዘሎ ምስ ዞባ ቅርበት ዘለዎም ተንተንቲ ገሊጾም። እዚ ዝተሓበረ መንግስቲ ኣሜሪካ 360 ሚልዮን ዶላር ዝግመት ወታደራዊ ኣጽዋርን ቴክኖሎጂን ንደሴት ታይዋን ክሸጠላ ከም ዝወሰነ ኣብ ዝተጋውሓሉ እዩ። ኣፈኛ ምክልኻል ኣሜሪካ ኣብ ዝሃቦ መግለጺ፣ ብመሰረት እቲ ውሳነ ደሴት ታይዋን ሚሳይላትን ሰብ ኣልቦ ነፈርትን ዝርከቦ ወታደራዊ ንዋትን ቴክኖሎጂን ክትዕድግ ከም እትኽእል ኣፍሊጡ። ኣቐዲማ ቻይና ንተመሳሳሊ ስጉምቲ ኣሜሪካ ኣብ ልዕሊ ኣብቲ መስርሕ ዝተዋፈራ ኩባንያታት መፍረ ኣጽዋር እገዳታት ብምጽናዕ መልሰ ግብሪ ከም ዝሃበትሉ ይዝከር። ብተወሳኺ ቻይና ግዳማዊ ስግኣት ንምምካት ዝዓለመ ወታደራዊ ልምምዳት ክተካይድ ምጽንሓ ይግለጽ። ምትእትታው ኣብ ጉዳይ ደሴት ታይዋን ሓደ ካብቲ ኣሜሪካ ንገስጋስ ቻይና ንምዕንቃጽ እትጥቀመሉ ሸርሕታት ከም ዝኾነ ጸብጻባት የነጽሩ። ክቡራትን ክቡራን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። 20 ሰነ መዓልቲ ሰማእታት ኤርትራ ኣብ ውሽጢ ሃገርን ወጻእን ብልዑል ሓበን ተዘኪራ። ኣብ ሰሜናዊ ቀይሕ ባሕሪ 20 ሰነ ብደረጃ ዞባ ብዝተፈላለዩ መደባት ኣብ ባጽዕ ተዘኪራ። ልኡኽ ኤርትራ ኣብ ኣኼባ ቤት ምኽሪ ሰብኣዊ መሰላት ሕቡራት ሃገራት መደረ ኣስሚዑ። ሩስያን ቬትናምን ኣብ ሓያሎ ጽላታት ብሓባር ክሰርሓ ተሰማሚዐን። ብደረጃ ዓለም መጠን ተጠቃምነት ከሰል እናወሰኸ ይኸይድ ከም ዘሎ ተገሊጹ። ንግዳዊ ምልውዋጥ ሩስያን ኤውሮጳዊ ሕብረትን ኣብ ውሽጢ 25 ዓመታት ናብ ዝተሓተ ደረጅኡ ወሪዱ። ቴሌቪዥን ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ሓድገኩም። ዘለኣለማዊ ዝኽሪ ንስውኣትና እንዳበልኩ ብሩኽ ምሸት።